አርዕስተ ዜና እንድሕር ተገይና ሰሪሕና ኢትዮጵያ ካብ ተሓጋዛይነት ወፂኣ ንኻልኦት ክትረድእ ዘኽእል ዓቕሚ ኣለዋ ክብሉ ቀዳማይ ሚኒስትር አብይ አሕመድ ገሊጾም። ርክብ ህዝቢ ዓፋርን ሶማልያን ንምጥንኻር ዝዓለመ ስነ ስርዓት ኢፍጣር ተሳሊጡ። ካብ ዜና ወፃኢ ሰበስልጣን ኣሜሪካን ዩክሬንን ምስ ሩስያ ናብ ስምምዕ ሰላም ከብፅሕ ዝኽእል ዝርርብ ንምክያድ ኣብ ስዑድ ዓረብ ክራኸቡ እዮም ተባሂሉ። سلام تعنا بالله يزخوركم تملكتنا كما يتمسيو لك ساعات حدا غوين كم تلمود لساعات تدالو زيناتات حزنا متينا لنا زيناتات ندام راحكم سخمصنا انا ابراهيم فسام فلما بحصر زيناتات كنجمر اندحر تجينا سريحنا اثيوبيا كاب رداتا وصيا نخالوت كتردد زخل عقم لوا كبلو ቀዳማይ ሚኒስትር አብይ አሕመድ ገሊጾም። ቀዳማይ ሚኒስትር አብይ አሕመድ ኣብ ከባብታት ቆላማ ምብራቕ ሐረርጌ ናለምዐ ኣብ ዝርከብ ልምዓት ስርናይ ቀውዒ ዑደት ኣሳሊጦም። እቶም ቀዳማይ ሚኒስትር ኣብቲ ሎምዓንት ዝገበርዎ ትዕዝብቲ ትግሃትን ምስራሕ ምርኣይን እንተኽኢልኩም ኢትዮጵያ ካብ ተሓጋዛይን ሓሊፋ ንኻልኦት ምሕጋዝ እትኽእል ሃገር እያ ኢሎም። እዚ ስራሕ ኣጠናኺርና ክንቅፅል ሓደራ ይብል ክብሉ ድማ ቀዳማይ ሚኒስትር አብይ አሕመድ ኣተሓሳሲቦም። ንዝሓለፉ 7 ዓመታት ሜላ ኮሙኒኬሽን ቀዳማይ ሚኒስትር ፍልይ ብዝበለ መገዲ ግልጽነትን ተበጻሕነትን ብምሕሳብ ዝተወገነ እዩ ክብል ብጽሕፈት ቀዳማይ ሚኒስትር ኣፍሊጡሎም። ቀንዲ ዕላሙ ድማ ብፍሉይ ኣረኣእያ ሓሳባት ንስራሕ ተበግሶ ዝፈጥሩ ልምድታትን ተግባራትን ኣብ ምውሳኽ ዘድሃበ ኢሉ እዚ ኮይኑ ካብ ታሕተዋይ ብርኪ ምምሕዳር ጀሚሩ ናብ ደረጃ ቀዳማይ ሚኒስትር ሓበሬታታት ኣብ ዝውሕዝሉ ከይዲ ሓደ ትኽክል ዘይኮኑ ኣቀራርባታት ብዝተፈላለየ ብርኪ ኣብ ጸብጻባት ክካተቱ ምኽኣሎም ትማሊ ኣብ ዝተጋውሐ መልእኽቲ ምምልካቱ ገሊጹ እዩ። ብመንጽር እዚ ትማሊ ኣብ ዝተፈነው ምስልታት ዝተወሰኑ ምስልታት ካብ መስክ ምስ ዝተረኸቡ ሓቀኛ ፎቶታት ተሓናፊጾም ካብ ክልል ናብ ዝነበረ ልውውጥ ክሳብ ብርኪ ፌደራል በፂሖም እዮም። ከምዚ ዝበለ ስሕተት ፍሰት ሓበሬታ ዳግም ከይፍጸም ግቡእ ስጉምትታት እናተወሰዱ ይርከቡን ኢሎም። እቲ ቤት ጽሕፈት ትኽክለኛ ሓበሬታን ኣቀራርባን ዝሓዙ ጸብጻባት ተምሳሌታዊ ስራሕቲ ፍርያት ብሚድያታት ክቐርቡ እዮም ኢሎም። ቤት ምኽሪ ሚኒስትራት እቶት ስትራቴጂ ማእኸላይ ግዘ ምጽዳቑ ንጠንካራ ሪፎርም ኢኮኖሚ ወሳኒ ትልሚ ምዃኑ ሚኒስትር እቶት ኣይናለም ንጉሴ ገሊጸን። ዓወታት ልምዓት ንምድጋፍ ኣተሓሳስባ እቶት ውሽጢ ዓዲ ምጉልባት ብዝብል መሪ ሓሳብ ካብ ዝተፈላለያ ሃገራት ምብራቕ ኣፍሪካ ዝተውፃጹን ሓለፍቲ ስራሕ እቶት ውሽጢ ዓድን ኣብ ዝተረኸብሉ ኮንፈረንስ ይካየደሎም። ሕብረት ኣውሮፓ IMFን ካልኦት ትካላትን ዝተሳተፍሉ እቲ ኮንፈረንስ ኣብ ቀጻሊ ዕብየት ኢኮኖሚ ንምርግጋጽ ምስ ዝምልከቶም ኣካላትን ሃገራትን ልውውጥ ልምዲ ዘካይድሉ ምዃኑ ተገሊጹ። ኣብቲ መኽፈቲ ኮንፈረንስ መደረ ዘስምዓ ሚኒስትር እቶት ኣይናለም ንጉሴ ኢትዮጵያ ተካይዶም ስራሕቲ ለውጢ ብፍላይ ኣብ ተኣኻኽባ ታክስ ፖሊስን ታክስ ምምሕዳርን ብዝበለጸ ከም ዝተመሓየሸ ገሊጸን። ኣፈጻጽማ እቶት ዝተመሓየሸ ዋላ እንተኾነ ታክስ ብሓፈሻ ኣብ ፍርያት ውሽጢ ዓዲ ዘሎ ናይ ምንካይ ዝንባለ ንምቕራፍ ቤት ምኽሪ ሚኒስትራት ስትራቴጂ እቶት ማእኸላይ ግዘ ምጽዳቑ ንጠንካራ ሪፎርም ኢኮኖሚ ወሳኒ ትልሚ ምዃኑ ኣረድየን። ሚኒስትር ገንዘብ ኣሕመድ ሽዴ ብወገኖም ኣተሓሳስባ እቶት ውሽጢ ዓዲ ንትምህርቲ፣ ጥዕና፣ መሰረተ ልምዓትን ካልኦት ዓውድታትን ዘለዎ ግደም ዕዙዝ ምዃኑ እዮም ገሊጾም። እዚ ንምትግባር ድማ እኹልን ተመጣጣንን ግብሪ ውሽጢ ዓዲ ከም ዘድሊ ሓቢሮም።
لوم علت حويسو ن4 معلتات زكايدتي كونفرنس استفرالي توكلت حاجرات مبرق أفريقيا زساتفلو انتخون أب استفرالي أوانات بب حاجراتو كم زكايد دما تحابيرو لهم ሚኒስትር ማይን ኢነርጂን ሀብታሙ ይተፋ ምስ ፕሬዚዳንት ግሩፕ ዓለም ለኸ ኢነርጂ ቻይና ቲዮ ሺዮቢን ተዛትዮም ናይ ክልቲኦም ወገናት ዘተ እቲ ትካል ክወፍረሎም ኣብ ዝኽእለሎም መምሓየሽ መመሓላለፊ መስመራት ሓይልን ካብ ዋና መስመር ኤሌክትሪክ ርሒቆም ዝርከቡ ከባብታት ሓይሊ ፀሓይን ተበፅሒ ኣብ ምግባር ዘድሃበ ከም ዝኾነ ተገሊጹሎም ካብዚ ብተወሳኺ ኣብ ስራሕቲ ኣለሻን ኳዕትን ማይ ከርሰ ምድሪ ህንፀት መሰረተ ልምዓት ሓፈሻዊ ሳኒቴሽንን መጻረይ ፈሳስን ብምድሃብ ከም ዝተዛተዩ ካብቲ ሚኒስትር ዝረኸብኒ ሓበሬታ ይርድም ቲያኦ ሺዮቢን ቦገኖም ኣብቲ እዋን ዘተም ትካሎም ኣብ ልምዓት ዓውዲ ኢነርጂ ልዑል ልምዲ ከም ዘለዎን ኣብ ቻይናን ኣፍሪካን ዓበይቲ ፕሮጀክታት ብምህናፅ ከም ዝፍለጥን እዮም ኣገንዚቦም ዘለዉ ሚኒስትር ጉዳያት ወፃኢ ጌዲዮን ጢሞቴዎስ ምስ ኣምባሳደር እስራኤል ኣብ ኢትዮጵያ አብርሃም ድንጉሴ ተዛትዮም ክልቲኦም ወገናት ኢኮኖሚያዊን ዲፕሎማሲያውን ምትሕባር ክልቲአን ሃገራት ኣብ ምጥንኻር ትኹረት ብምግባር ተማይጦም ኣለዎም እስራኤል ሪፎርም ኢኮኖሚ ኢትዮጵያ ከም እትድግፍ ገሊጻላ እስራኤል ኣብ ኢትዮጵያ እናተተግበረ ዝርከብ ሪፎርም ኢኮኖሚን ተግባራት ልምዓትን ብቴክኖሎጂ ንምድጋፍ ቆራጽ ከም ዝኾነት ድማ እቶም ኣምባሳደር ኣረጋጊጾም ኣብ ዓውድታት ምትሕባር ንግዲ ኢንቨስትመንትን ስግግር ቴክኖሎጂን ከም ዝተዛተዩ እውን ካብቲ ሚኒስትር ዝረኸብና ሓበሬታ ይረድእ ዋና ፈጻሚ ስራሕ ኢንቨስትመንት ሆልዲንግ ኢትዮጵያ ብሩክ ታየን ምክትል ርእሰ ምሕዳር ክልል ኦሮሚያ ኣወል ኣብዲን ስራሕቲ ምንቅስቃስ ወንጂ ሸዋ ፋብሪካ ሽኮር ዝጠመተ ዑደት ኣሳሊጦም እቲ ፋብሪካ ኣብዚ ተታሒዙ ዘሎ በጀት ዓመት ልዕሊ 500,000 ኩንታል ፍርያት ምፍራይ ተገሊጹ ኣብዚ ዓመት 1 ሚልዮን ኩንታል ፍርያት ንምፍራይ ዝሓዞ ትልሚ ንምዕዋት ኣብ ዘኽእል ከይዲ ምዃኑ ካብ ኢንቨስትመንት ሆልዲንግ ኢትዮጵያ ዝተረኸበ ሓበሬታ የረድእ ፋብሪካ ሽኮር ወንጂ ሸዋ ካብ ፍርያት ሽኮር ብተወሳኺ ፍርያታት ኣሕምልቲ እንቋቁሖ ፀባን ዓሳን ናብ ዕዳጋ ብምቕራብ ከም ዝርከብ ተገሊጹሎም እቲ ፋብሪካ ብዝተመሓየሸ ሕርሻን ሜካናይዜሽንን ብዝበለፀ ናይ ምዕባይ ዓቕሚ ዘለዎ ምዃኑ ኣብቲ እዋን ዑደት ተላዒሉ እዮም ተበልከቲ ማዕድ ዜና ብምክታል ትርከቡ ሕዚ ድማ ናብ ዝርዝር ዜናታት ክሓልፍ ዝኾነ ዓይነት ኣስተምህሮን መግለፅን ትካላት ሃይማኖት ዘናእሱ ዘረባታት ክውገዙ ከም ዝግባእ ጉባኤ ትካላት ሃይማኖት ኢትዮጵያ ኣፍሊጡ እቲ ጉባኤ ኣብ እዋናዊ ጉዳያት ተዲቡ ኣብ ዝሃቦ መግለፂ ክብሪ ዝነኹ ተግባራት እሴታት ሓድነትን ምክባርን ዝሽርሽሩ ብምዃኖም ንህንፀት ሰላም ዕንቅፋት ከም ዝኾኑ ገሊጹሎም ሓፈሻዊ ጸሓፊ ጉባኤ ትካላት ሃይማኖት ኢትዮጵያ ሊቀ ትጉሃን ቀሲስ ታጋይ ታደለ ኣብዚ ቅነ ክልቲኦም ዓበይቲ ሃይማኖታት ኣብ ቅዱስ ጾምን ጸሎትን ኣብ ዝርከብሉ እዋን ምስ ሃይማኖት እሴት ዝጻረሩ ተግባራት ኣብ ማሕበራዊ ሚድያ ብስፍሓት እናተዘርግሑ ይርከቡ ኢሎም ብዝኾነ ኣካል ዝተፈጸሙን ዝፍጸሙን ዘይሕጋዊ ተግባራት ብኩሉ ኣስተምህሮ ዝውገዙ እዮም ክብሉ እቶም ሓፈሻዊ ጸሓፊ ገሊጾም እዮም ሀገራችን ኢትዮጵያ የብዛ ሃይማኖት መገኛና መኖሪያ ከመሆኗ አንጻር የኢትዮጵያ ሃይማኖት ተቋማት ጉባኤ ሀገርና ኢትዮጵያ ናይ ብዙሓት ሃይማኖታት ሰዓብቲ ዝርከቡላ ከምዃና ጉባኤ ትካላት ሃይማኖት ኢትዮጵያ ዝኾነ ዓይነት ኣስተምህሮ ትካላት ሃይማኖት መግለጺኦምን ዝህብዎ ኣስተምህሮኦምን ዘንቋሽሽን ዘዋርድን ዘረባ ኾነ ተግባር ብጽኑዕ የወግዝ ኣመንትን ተኸተልትን ክልቲኡ ሃይማኖት
بمحبرو ميديا بزلوهم علوتاو وفرن بزتفتر وانو تقم كي تربشو أبتقوم نسهن صلوتن زولو تكبارات تمتن كهبو قبعينا يمعد كمزي زبولو تكبارات زي حقاونت كامس ففع بزحالفة بخالق طفات مقرام زي كال بمخانو كاب تكبارون بمقرام لعلنت حقي نكقدمو قبعي تكالات حيمانوت كم زمعد تقاليز لهم عبز حزوان زتفتر جيجا زخونة تكبار نزفتر أكال بأكال حيزو نفردي نقرب اتي قبعي ابتي مجلسيو حاتيت لهم بمخانو تي قبعي اب منغو امنتات قنصي نزفترو أكالات نمغصع زخلو حقتات تي قبعي ناتم حايشو مخانو بمجلس كلتيوم سعابتي امنتات صموم كاب فطاريوم محرت بملمانن سناي تكبارات بمفصامن كحلفو ليك اتوغان قسيس تاغاي تادله صاوعيته مقربوم يا هايمانوت مريوج يا هايمانوت مهراننا ملا محبرسبو مرحت هايمانوت مهرات هايمانوتن ملا محبرسب امونغو هايمانوتات مكبار مرددا بزبلص اب زتناخرو ناي حبر استمرصو اجنداتات بحقي بسرعتن ديسيبلينن زمرحون قلت علامه شتو استقمطلهم زتتاتن بستتناخر ملكع بموغان امونغو هايمانوتاتن متحبارن حونتومن كم تناخرو تثبيت يقبر حقي زخبر اكالو مونغو امنت زلو سلامن مكبارن ززرغو زي حقاو والكسباتن ጉጅለታትን ካብ ተግባሮም ከረሙ ብምግባር ሕግን ስርዓትን ኣብ ምሕላው ልሙድ ሓላፍነትን ክዋፃ ጉባኤና ጻውዒት ይቕርብ ኮርፖሬሽን ብሮድካስቲንግ ኢትዮጵያ በትሕቲኡ ንዘለዉ ሰራሕተኛታት መርሃ ግብሪ ኢፍጣር ኣዳልዮም ተሳተፍቲ ኢፍጣር በወገኖም በቲ ዝተዳለወ መርሃ ግብሪ ሕጉሳት ምዃኖም ኣረድዮም ኣለዉ ሙሉ ብርሃን ግርማይ اهدنا الصراط المستقيم بسحبت امنت اسلامنا زوم صوم رمضان مخنيات بمغبار كوربوريشن برودكاستينج اثيوبيا بتحتيو نزركبو امنت سراحتኛታት መርሃ ግብሪ ኢፍጣር አዳልዩ ኮርፖሬሽን ብሮድካስት ኢትዮጵያ ዘዳለወ መርሃ ግብሪ ኢፍጣር ሓባራዊነትን ሓድነትን በመፍጣር حقኛ ምስሊ ኢትዮጵያ ዘርኢ ምዃኑ ዝሓበሩ እቶም ተሳተፍቲ ጾም ረመዳን ወርሕ ምትሕዛንን ምርድዳእ ከም ምዃኑ መጠን ሁሉ ክትሓባበርን ክረዳዳእ ከም ዝግባእ እቶም ተሳተፍቲ ገሊጾም እዮም እሺ ምባር መጀመሪያ ወርሕ ረመዳን ማለት ናይ ፍቅሪ ወርሒ ናይ ሕዝነት ናይ ምክብባር ናይ ምትሕግጋዝ ወርሒ እዩ እዚ ኣብ ዓመት ሓደ ግዜ እንረኽቦ ወርሒ ድማ መብዛሕትኡ ግዜ ብምትሕዝዛን ብምርድዳእ ዘለዎ ምስ ዘይብሉ ኮይኑ ብምጿም ዝሓልፈሉሙ ብዙሕ ጽድቂ ወይ ድማ ኣጅሪ እንረኽበሉ ወርሒ ስለ ዝኾነ رمضان بحافشة ورح مردداء ورح فقري إلكي تجلس يتخلي دعم زجرمك من البات ورح رمضان بفولي أدخل سلنه بالمبر كون لعلي أرمي ورح رمضان أبقى وانات ورحتون زجبر مردداء تزخون داس يبلاني جند ما ورح رمضان كنا خبر كل الناس بس حقيقي ناي جهنم برتات ويخعنا جنة برتات نبلهم كفتو خينا مسؤولية صون حنا زبزح وانها أب نجبر متحجات زيادة نحرد أجرنا نعنا ون أجر نرخبر لجن قاعد قالت معلتي يلون مالته يخون جن بزيادة أو ورح رمضان أبزن ثلاثة معلتات الله مالتيو ناي جهنم ناي جنة برتات مالتيو كفتو خينا مسؤولية صحنا زيادة أنا ون أذكرنا نصرح لتهم خير نجارات مالتيو صوم رمضان بأمن تسلمنا عبيبو تازوابو ورح يزبلو أتوم تسعتفتي فقرن متحجات زنك سلو ورح بزعبا مخانون على أيلوم يوم رمضان كافتهم ناي زلونا ورحي ناي اسلمنا كافتهم نختلم ورحتات حدا ورح رمضاني تعبين هو بوتا دما في اللاي أبزي كله برتات كفتيو في اللاي زوهابو هبتات كافتهم خالوت اوانات بزبلص نسو زل على بوتا لو اتمنتاي تيلناسي نقدا دمينا مخناتو اتن كل كم تعنتو قدم لنا جلص كل كي صنحو اتن برتات كفت خوينم سلصنحنا قطتا نمتاون توم زلو جنة نغراتون تليلنا نركب هم النغرات سلازون اورح رمضان زياده عصف خوينو زركبلنا ون نزي بمخانيو صوم رمضان بامنه اسلمنا بطعم عبي بوتا زلو صوميو صوم رمضان زن 3 معلتي اب 3 مقلا اتنا مجمريا 10 معلتي ناي حزنت معلتين الله سبحانه وتعالى زحزنا لكي زن كالوت 10 معلت دما ناي يقريتا معلتن كا ودما زلوانا ب3 دما كاب حوي وي كاخاب جهنم نصات بحال لغزي نزيونيو كل مسلم صوم كبحال كلو كام مغبن كام مستنطرح معقاب كيكونس كاب حماق زربا كاب حماق صراح حماق كامرأي حماق نغرات ابوتا كام وفار تعقيو كاب فطاريو
حزنة فقر النمركب بالطعمي زعرلو نمنفساوي هو تزعتولو كله جيجو ودما بفتار محرتك نخركب زمحس أنا الورحيو نزيونيو فوليز جورو خاب عامت بولونا نايسلت أنا أوان كتول يتخلي كوربوريشن برودكاست إثيوبيا زدالو مرها قبر إفطار حدنة هيمانوت زد أنا خريج بلو أتم تساتفتي نزيون مسكان قريبهم يوم بطعمي دسيلني نأخ حاويسو كلهم مسارحتي عاوزي زلو بحد خنا فطر كلنا فلو يتحقوا تسمعني كالي جزي أبصرحينا نرخب وكوريدور وكنسرح خلنا إنا نرخب حز دما كم زيلنا صوم بحد خنا فطر كلنا دسيبل كما قد أم خوينون أرثوذكس أحواتنا صوم 4 يزلو زيون كلتينا بمنفس نفطارينا نصلي له وقت ስለዝኾነ زي دما فلو يغبرو اسيتو مالتيو ስለዚህ كلنا بحوار أم نصوملو ورح زي دما مس مسارحتنا ABC بزسناد لنا ناي فطر بروجرام بحد خوينا بمفطارنا فلي حاجوس تسمعني بزقات أمزي ABC كمسجني فتوت نتكالنا رمضان كريم سنة صوم 4 دما نحاتنا أرثوذكس توادو ምናልባት ሕዚ ኣነ ንስኻን ሰራኸብናሉ ቦታ ብኤቢሲ ዝተዳለወልና ናይ ኢፍጣር ፕሮግራም እዩ ኣብዚ ዝተፈላለዩ ተኸተልቲ እምነት እስልምና ዝኾንና ማለት እዩ ካብ ዝተፈላለዩ ቋንቋታት ካብ ትግርኛ ዓፋርኛ ዓረብኛ ሶማልኛ ካልኦትን ዝተሓወሱ ኣብ ሓደ ተኣኻኺብና ንርከበሉ እዋን እዩ ዘለና ብጣዕሚ ደስ ዝብል እዩ ምክንያቱ እዚ ደግሞ ኩሉ ግዜ ወርሒ ረመዳን ትዝኾነልና ደስ ይብለና እቲ ምንታይ ተልክኒ ኩሉ ግዜ ተሓቢርና ኣብዚ ካብ ሕዚ ንድሓር ንረኸበሉ እዋን እውን ኣይክእልን ምክንያቱ ወርሒ ረመዳን ክኾን ከሎ ግን ሶላት ተራዊሕ بحنسة الرخبنا أبي إفطارون بحنسة أصل الرخبنا زيادة ونينا أزي أبي ورح رمضان أذكر كيف نصرح له. كوربوريشن برودكاست إثيوبيا بزدالو مرها قبر إفطار بركز بلو سعبت أمنة لعلوت حلفت تتكال ترخيبهم يوم. ركب حزبي عفار صوماليا نمتنقار زعلم سنة سرعات إفطار تساليتهم. عبتي سنة سرعات مرحت هايمانوت عبيت عدن حلفت سرح منقستن ترخيبهم اللوم. عبادي دمك توسخ اللوم. متأسسر حزب عفار صومالين نمتنخار زعلم سنسرعات إفطار أب جيجيغا تساليتو أبتي سنسرعات مرعتا هيمانوت عبيت عدن حلفت سراح منقست فيدرالين كللن ترخيبهم قدم حزي أب مواسن تكبابتات كلل عفار صومالين نزقات أمو قوانتتات مفتحين من داي سعرتاتنا تقبرم صحو زذكر انتخون اتي سنسرعات إفطار نايزي حدا أكال مخانو تحبيرو بريزيدنت حفشاوي بيت مخري قدات اسلمنا شيخ حجي إبراهيم توفا أبي منغو كلتيوم هزبتات عرق السلام نخفت أم زقبرو أكالات كمسكوني قبايلهم نبياتنا صلى الله عليه وسلم زي تسألوا سبات كساب زعرقوا أي عرقوا من سلازغونا ناتاتهم مزقب أبجحيتي كمتيلو يفتعري زي مزقب لهم يتلعلو كلتيوم هزبتات كابلب سلستعرقوا نساتهم كونا نحنا قرنت كم زاتنا ايو زغزر أبا مواسني اتن كللات زلعالو قنصتات تطون مبال بمنقستن مرحت هيمانوتن كجبرت صنحت صعري تسفا زيب وصيتنا تمزغبلو يزبلو رئيس ممحدار كلل صومالي مصطفى محمد اتي ترخب سلام بمصنع نلمعات مسرح يدليلهم زاري زي يتغناኘነው እንደዚሁ افطار ابزي ترخبنا سن سرعات افطر راح يكون بعبي كوميتي زبراح صعر السلام ناب وصيتن لمعاتن نملواتي حزب عفار حزبنا حوناني إذا استفتر السقم بوقت فتحنا إذني تتعايزنا دخنتن دحرتن نمسعر كنسرحنا تيسنا سرعات إفتار زلعال ترقم كم زلوز حبرو سمحدار كل العفار أولو 4 كل يوم حزبتات أب مقرب زلعال ربح زلو يلوم كجيت ولا متوي ميبالو جيت وسط مقويتنا كاب قنصي تزخفه أب قنصي مسرحيو أب سقم وشت مسرح كاب سقم للعليو ሃይማኖትና ባህልና አነባብራና ዝተፈላልየ ነገር ይብሉን ኣብዚ ምርካብና ዓብይ ትርጉም ዘለዎን ልዕሊ ህዝቢ ዓፋርን ሶማሌን እዩ ዝተጀመሩ ስራሕትታት ሰላም ኣብ ምጽናዕ ኩሉ ብሓባር ክሰርሕ ኣለዎ ክብሉ ሚኒስቴር ሰላም መሐመድ ኢድሪስ ገሊጾም ሰላም መንገዱ በኖረ ጊዜ ረብሓ ሰላም ኣብ እዋን ሰላም ኣይንግንዘቦን ሰላም እንተሲእና ኢና ረብሑ سلام تسينا إنا ربح سلام بزقبا النردوا أب قصالي حزبين حزبي زقراربو سرحتታት ከም ዝፍጸሙ ድማ ተሓቢሩ ኢትዮጵያ በርባሕሪ ናይ ምርካብ ጻዕርታታ ከም ትቕጽለሉ ዝተገልጸ ኣብዚ ዝሓዝናዮ ሰሙን እዩ እዚ ጻዕሪ ሰላም መበገሲኡን መዕለቢኡን ድማ ዝገበረ ምዃኑ ተሓቢሩሎም
ጠለብ በሪ ባሕሪ ኢትዮጵያ ነቲ እተሃንጾ ዘላ ቁጠባ ብዓቐን ክንደየናይ ይጸልወን ምስ ጎረባብቲ ሃገራት ዘሎ ርክብ እንታይ ዓይነት ቅርጺ የትሕዞን ዝብል መበገሲ ገይሩ መሳርሕትና መርሃ ሰላም መረሳ ዝስዕብ ጸብጻብ ኣዳሊልና ኣሎም ተኻትልና ንመለስ ኣብ ዝሓለፉ 6 ዓመታት ብፖሊሲ ዝተደገፈ ካብ ወፃእ እንጠልቦም ሸቐጣት ይኹን ግልጋሎት ናይ ምንካይ ስራሕ ቀንዲ ዋኒን መንግስቲ ኮይኑ ጸኒሑ እዩ ሪፎርም ሃገር በቆል ቁጠባ ተብሂሉ ብዘፈር ምፍራይ ዝግበር ጻዕሪ ዕዳጋ ዓለም ለኸ ንሃገር ዝምንዝዖ ልዑል መጠን ገንዘብ ወይ ከዓ ሃፍቲ ሃገር ናይ ምዕቃብ ስራሕ እዩ ብስርናይ ወፅእ ዝጸንሐ $900 ሚልዮን ምትራፍ ምኽኣሉ ናይ ቀረባ ግዜ ዜና እዩ ሰፊሕ ሓጓፍ ቁጠባና ንምምላእ ካብ ዝተፈርየ ሰደድ ምግባር እውን ከም ብልሒ ዝነበረ ኣኳውዳ እዩ ኣብ ልዕሊ ግድብ ህዳሴ ዝረበበ ጸገም ጋሊኻ ንስራሕ ብቑዕ ምግባር እውን ህንጸት ቁጠባ ሃገር ውሕስ ንምግባር ዝተተግበረ ዕማም እዩ ብልምዓት ኮሪደር ህዝያዊ ምንቅስቓስ ንግዲ ሃገር ካብ ዓለም ለኻዊ ጽልዋ ድሒንኻ ኣብ መጻኢ ካብ ብኽለት ሓራ ዝኾነ ኣማራጺ ሓይሊ ምስራዕን ቁጠባ ሃገር ዘደልድል ጭቡጥ እማተ እዩ እዞም ኣብ ላዕሊ ዝተገልጹ ዓበይቲ ዓወታት ብዝድለ ቅልጣፍን ኩነታትን ከይቕጽሉ ኢትዮጵያ ናይ ባዕላ በሪ ባሕሪ ዘይምህላው ዓብይ ዕንቅፋት ይኾን እዩ ዘሎ እዚ ኩነታት ንዘመናት በሪ ባሕሪ ወኒና ዝነበረት ሃገር ቅድሚ 30 ዓመታት ብጉጉይ ፖለቲካዊ ውሳነ ክልተ በርታት ባሕሪ ሲኢና እያ ነዚ ሕቶ ሃገርን ህዝብን ኢትዮጵያ ምልዓላ ኣግባብነት ከም ዘለዎ ብዙሓት ዝሰማምዑሉ እዩ ነዚ ስዒቡ ኢትዮጵያ ብቐንዲ በሪ ባሕሪ ጅቡቲ ትጥቀም ኣብ ሕዚ ነዚ ግልጋሎት ብመዓልቲ $6 ሚልዮን ተውፅእ ኣብ ዓመት ኣስታት $1.5 ቢልዮን ከም ተውፅእ ዓለም ለኸ ሰነዳት የረጋግጹ ኣብ ዝሓለፈ ዓመት ብኽቡር ቀዳማይ ሚኒስትር አብይ አሕመድ እንዳዓበየ ኣብ ዝመጽእ ዘሎ ቁጠባ ኣገዳስነት በሪ ባሕሪ ተሓቢሩ ኣብ ልቦና ብዙሓት ኢትዮጵያውያን ተደጊሉ ጸንሐ ስምዒት ከም ዝቐልዐ ይዝከር እዚ ምንቅስቓስ ብዓይኒ ሕጊ ዓለም ለኸ ዝጥመት ሃገራት ብዓይኒ ረብሐን ዝመዝንኦ ዛዕባ ምዃኑ ንጹር እዩ በርባዕተ ዓንፈታት ወናኒት ታሪኻዊ በርታት ባሕሪ ዝነበረት ኢትዮጵያ ምስ ጎረባብቲ ብኣግባብ ዝተፈላለየ ሂብኻ ምቕባል ዝመበገሲኡ ልዝባትን ዘተታትን እንዳካየደት ጸኒሓ እያ ምስ ጠለብ ምርካብ በሪ ባሕሪ ተሓሒዛ ዲፕሎማስያዊ ባላንስ ወይ ከዓ ምትዕራይ ዞባኣ እናቓነየት ከም ዝጸንሐት ርክብ ዓለም ለኸ ዝመሰረቶም ጽንሰ ሓሳባት የመላኽቱ የዩናይትድ ኔሽን ኮንቬንሽን ዓለም ለኸ ስምምዕ ውድብ ሕብራተ መንግስታት ሕድሕደ ሃገር በሪ ባሕሪ ናይ ምጥቃም መሰል ከም ዘለወን በሪ ባሕሪ ዘለወን ሃገራት ነተን ዘይብለን ምቹው ኩነታት ብምፍጣር ክጥቀማሉ ምግባር ከም ዝከኣልን ክጥቀሙ መሰሎም ከም ዝኾነ ዓይነት ጽዕንቶ ክበጽሕ ከም ዘይብሉ የቐምጥ ነቲ መልቲፖላሪቲ ብባይፖላሪቲ ዝሕንጽጽ ፖለቲካዊ ኣሰላልፋ ዓለምና አንፕሪዲክተብል ወይ ከዓ ዘይተገማት ምዃኑ ኣብ ዝግለጸሉ ኣግባብ ኢትዮጵያ ሕቶ በሪ ባሕሪ ተቕርበሉ ዞባ መዕረፊ ዓይኒ ፖለቲካ ኣቀማምጣ ምድሪ ሓያላት ሃገራት ዝተፈላለየ ሸነኽውን እዩ ስለ ረብሖኦም ብኣግባብ ዝተፈላለየ ቅኒታት ኣብ ልዕሊ ጎረባብታ ከም ዘንብሩ ተገማት እዩ እዚ ቅኒት ኣብ ልዕሊ ኢትዮጵያ ሓስያ ከየብጽሕ ኢትዮጵያ ታይ ዓይነት ጸጋታት ኣለዋ ዝብል ምድህሳስ ኣገዳሲ እዩ እዚ ጸጋ ብቐዳምነት መንጎኛ ፖሊሲ ርክብ ወጻኢያ እዩ እዚ ኣብቲ ዞባ ዝተፈላለየ ድሌት ዘለዎም ሃገራት ናይ ምሳና ደወሉ ሕቶታት ንምዕጋት ወይ ከዓ ንምክልኻል ድፋዕ እዩ ቀፂሉ ለሎ ጸጋኣ ንጎረባብቲ ሃገራት ቅድሚት መሃብ ዝብል ሕንጻጻ እዩ ነዚ ተኸቲላ ኢትዮጵያ ታይ ተዓምም ጸኒሓ ብቐንዲ ኣብ ምዕቃብ ሰላም ሃገራት ምብራቕ ኣፍሪካ ዓለም ለኻዊ ቅቡልነት ዘለዎ ዕማማት እንዳፈጸመት መጽያ እያ ኣብ ዝሓለፉ ዓመታት ናጻ ዞባ ንግዲ ሓኒጻ ስለ ቁጠባ ዜጋታት ምብራቕ ኣፍሪካ ዝተጓዓዘቶ ርሕቐት ረዚን ዋጋ ዘለዎ እዩ ቀረብ ሓይሊ ብተመጣጣኒ ዋጋ ብምቕራብ ሃገራት ኣማራጺ ቁጠባ ካሃንጹ ዝሰርዐቶ ሓቂ ጭቡጥ እዩ ማይ ብመስመር ዘርጊሕኻ ንጎረቤት ሃገር ጅቡቲ ምቕራባን ክትቕጽለሉ ከም ትልሚ ዝሓዘቶ ምዃኑ እውን ናይ ኢትዮጵያ ጠለብ ግልጋሎት በሪ ባሕሪ ዝንጥልጠል ቁጠባ ጅቡቲ ናይ ምውሓስ ዕማም እውን እዩ ንጎረባብቲ ቅድሚት መሃብ ዝብል መትከላዊ ፖሊሲ ርክብ ዓለም ለኸ ንዝኣመሰለ ዝጥምት እዩ ብዓቐን እዚ ሃገራዊ ተጠቃምነት ባይታ ንምትሓዝ ኢትዮጵያ ዝተጓዓዘትሎም ርሕቐታት ኣብ መጻኢ ነዳዲ ተኪኡ ግልጋሎት ዝህብ ሓይሊ ኤሌክትሪክ ኣብ ዝፍልፈለሉ ዓብዪ ፕሮጀክት ህዳሴ ብጽሒት ክብሕቱን በሪ ባሕሪ ስለ ውሕስና ዜጋኣ ክትረክብ ምልዛብ ዝሓቆፈ ምንባሩ ይዝከር የባህር በር ፍላጎት ዘላቂና አስተማማኝ የባህር በር ፍላጎት ጠለብ ውሑስን ዘላቕን በሪ ባሕሪ ናይ ምርካብ ጻዕሪ ምንቅስቓሰ ዲፕሎማስያዊ መገሲ ዘለዎ ሰላም ዝስበኸሉ እንካን ሃባን መሰረት ዝገበረ ምዃኑ ከመ ማእኸል ጌርና ንበገሰሉ እዩ
حتى يوحنس رابعي منتي لوعلاونتن حدنتن إثيوبيا كبلو بخبري زتسوء مراحي منبارهم محدرات تاريخ يزنتوم كلتا مقابيت شحن شومنتميتن 81 عام تمرت كبر مسواتي حتى يوحنس رابعي قدمي 136 عامتات كم زالوا معانتي يعني رام فسا مبرهتو توساق اللوم አዋጅ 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 ዝኸበርካ ኢትዮጵያዊ ብልብ ስማዕ ኢትዮጵያ ትበሃል ሃገር ቀዳማይ ነኻያ ካልኣይ ክብርኻ እያ ሳልሳይ ሰበይትኻ እያ ራብዓይ ውላድካ እያ ሓምሻይ መቓብርካ እያ ስለዚ ፍቕረዶ ክብሪ ዘውዲ ሰናይ ትምኒት ሰበይቲ ሓጎስ ውላድካን ኣካቢት መቓብርካን ሃገርካ ምዃና ፈሊጥካ ተልዓል ኢሎም ኣወጁ ነዚ ጻውዒት ውፈር ሰሚዑ ኣስታት 100,000 ሰራዊት ኢትዮጵያ ነዚ ኣዋጅ ቅቡል ገይሩ ከም ዝወፈረ ድርሳናት ታሪክ ይሕብሩ አፄ ዮሐንስ ራብዓይ ወራሪ ማህዲስት ካበ ሱዳን ተላዒሉ መተማ ረጊጹ አበ ጎንደር አብያተ ክርስቲያናት አቃጺሉ ካህናትን አመንትን ሓሪዱ ንብረት ወሪሩ ንዕንዩን ዝብል መልእኽቲ ምስ በጽሖም ዝገብርዎ ጻውዒት ውፈር እዩ አፄ ዮሐንስ ራብዓይ ካብ ኣቦኦም ተወላድን ገዛእን ተንቤን ሹም ተንቤን ምርጫ ወልደ ኺዳን ካብኖም ወይዘሮ ስላስ ድምፁ 5 ሐምለ 1829 ዓመተ ምህረት አበ ተንቤን ከባቢ መልፋ ፍሉይ ሽሙ ማይ ባሃ አበ ዝበሃል ቦታ ተወሊዶም አበ ገዳም ማርያም መልፋ ትምህርቲ ፈለገ ህይወት ተኸታቲሎም ካብቲ ገዳም እናወፁ ድማ ታዕሊም ተኽስን ሃደንን ይገብሩ ምንባሮም ህይወት ታሪኾም የዘንቱ አንተ ጎይታ ምድሪ አንተ ጎይታ ባሕሪ ጥያኻዶ ተቐቢሩ ስጋ ኸንበሪ አፄ ዮሐንስ ራብዓይ ቅድሚ ምንጋሶም ዝነበሮም መጸውዒ ሽም ደጋዝማቲ ካሳ ምርጫ ዝብል ነይሩ ደጋዝማቲ ካሳ ምርጫ ርእሰ መኳንንቲ ኢትዮጵያ ስዩም እግዚአብሔር እናተባሃሉ ድሕሪ ምጽናሕ አበ መንጎኦም ምስ ዝነበሮም ናይ ስልጣን ንሕንሕ 6 ሐምለ 1863 ዓመተ ምህረት ምስ ሃፀይ ተክለ ጊዮርጊስ አበ ከባቢ ዓድዋ ሩባዕ ዓሰም ተዋጊኦም ስዒሮም ድሕሪዚ ካበ ግብጺ ጳጳስ ብምምጻእ አበ 13 ጥሪ 1864 አበ አክሱም ጽዮን ስርዓተ ንግስና ብምፍጻም ንጉስ ነገስ ዘኢትዮጵያ ሃፀይ ዮሐንስ ራብዓይ ተባሂሎም ክብሪ ንግስና ተቀበሉ ንጉስ ነገስት ሃፀይ ዮሐንስ ራብዓይ አበ መዋዕሎም ምስ ባዕዳውያን ወረርቲ ብበዝሒ ዝተዋግኡን ዘዋግኡን ኢሎምውን ዝሰዓሩን መራሒ እዮም ነይሮም ብፍላይ ምስ አውቶማን ቱርኪ ግብጺ ጣልያንን ማህዲስትን አመራርሓ ብልሒ ኩናትን ተጠቂሞም አብ ልዕሊ ባዕዳዊ ወራሪ ጸብለልታ ዘርእይሉ እዋን ነይሩ ውግእ ደጉዓሊ ብመሪሕነት ሃፀይ ዮሐንስን ራእሲ አሉላ አባ ነጋን ንመጀመርያ ግዜ ጸለምቲ አበ ልዕሊ ጸዓዱ ዓወት ዘመዝገቡሉ ፍሉይ ታሪኽን ቅያን ዝተመዝገበሉ እዩ ጅግንነት ብልሕን መሃዛይነትን ኢትዮጵያውያን ዝተንጸባረቐሉ ዓውደ ውግእ ምዃኑ እውን እዩ ዝትረኽ ወዲ ስሑል ሚካኤል በዓል ብዙሕ ግላ ጸላእትኻ ተሓንቆም ብባላ ወዮም እልፍሽሾ እልፍ ቡላ ንነዊሕ ዘመናት ሕልሚ ግብጻውያን ሩዋ አባይ ምስ ፍልፍላቱ ምቁጽጻር ክንኽእለለና ዝብል ነይሩ እዚ ሕልሞም ንምዕዋት ብአውሮፓውያን ተሓጊዞም ዘሰልጠንዎም ሰራዊት ናብ ኢትዮጵያ ልኢኾም እዚ ድማ ሰሜናዊ ክፋል ግዛት ኢትዮጵያ ካብ ቀይሕ ባሕሪ ጀሚሮም ክሳብ መረብ ምላሽ ወሪሮም ሓዙ ንጉሰ ነገስት ኢትዮጵያ ሃፀይ ዮሐንስ ራብዓይ እቲ ወራር ምስ ሰምዑ ናብ ምክልኻልን ምውጋእን ከይሃፀፁ ናብቲ ዋና አዛዚ ዝነበረ ካዴብ ኢስማኤል ጻውዒት ሰላምን ዲፕሎማስን ለኣኹ ተቐባልነት ግና ኣይረኸቡን እዚ መልእኽቲ ዝበጽሖ ኣብቲ እዋን መራሒ ግብጺ ዝነበረ ካዴብ ብንዕቐትን ትዕቢትን ተመሊኡ ግዝኣቱ ናብ መረብን ቀጺሉ እውን ከተማ ዓድዋ ንምሓዝ ተሃንደደ ብኻሊእ መልክዑ ኣብቲ እዋን ምስ ዝነበሩ መሳፍንቲ ኢትዮጵያ ተሻሪኹ ንንባዕሎም ተረዳዲኦም ተስማዕሚዖምን ንሓድነት ሃገሮም ሓቢሮም ጠጠብ ከይብሉ ጻዕሪ ይገብሩ ነበሩ ሃፀይ ዮሐንስ ራብዓይ መግዛእቲ ዘበነ መሳፍንቲ ተመሊሱ ከይጥጥዕ ጻዕሪ ዝገብሩሉ እዋን ዋላ እንትነበረ ሓድነት ኢትዮጵያ ንምጽናዕ ካበ ዝነበሮም ባህጊ ዝተልዓለ ውሽጣዊ ጎንፅታት ንጎኒ ገዲፎም ባዕዳዊ ወራሪ ምምካት ቀዳማይ ተግባሮም ገይሮም ሰርዑ ልዕሊ 30,000 ሰራዊቶም ሒዞም ድማ ከመ ጎርጎሮሳውያን አቆጻጽራ 23 ጥቅምቲ ብ1875 ናብ መረብ ምላሽ ወፈሩ 15 ሕዳር 1875 ዓመተ ምህረት ድማ ተሃንዲዱ ዝመጸ ሰራዊት ግብጺ ከም ዘሎ ደምሰስዎ ዮሐንስ ጎይታ ምድሪ አንተ ጎይታ ባሕሪ ቅያኻዶ ተቐቢሩ ስጋ ኸንበሪ ግብጻውያን አበ ጉንደት ዝበጽሖም ስዕረትን ኪሳራን ሕነ ንምፍዳይ ድሕሪ ሓደ ዓመት ብሓድሽ መልክዕ ተወዲቦምን ሓድሽ መራሒ ሰራዊት ኣሰሊፎምን ከመቆጻጽራ አውሮፓውያን 11 ሕዳር 1876 ዓመተ ምህረት ምጽዋዕ ምእታዎም ተሰምዐ ኣብዚ ወፍሪ ካበ ግብጻውያን ብተወሳኺ አሜሪካውያን አዘዝትን አመኸርትን አዘዝቲ ሰራዊት ቱርክን ብስፍሓት ምስታፎም መዛግብቲ ታሪኽ የዘንቱ ብዞም አዘዝቲ ልዑል ስልጠናን ምድላውን ዝሰልጠነ ሰራዊት ግብጺ ንኩናት ጉራዕ በጺሑ
ካብ ምጽዋዕ ተላዒሉ ብዓራዛ ነፋሲት ማይ ሓባርን ዓላን ገይሮም ናብ ጉራዕ ኣተው ኣብ ወርሒ ለካቲት 1876 ኣዋጅ ኩናት ኣስምዑ ህዝቦም ኣያሕፈሮምን ኣስታት 50,000 ሰራዊት ወፊሩ ኩናት ተወልዐ ፈላሚቲ ጥይት ብሰራዊት ግብፂ ዝተተኮሰት ዋላ እንትኾነት ንኣስታት 2 መዓልታት ዝወሰደ ኩናት ተኻይዱ ብዓወት ኢትዮጵያውያን ድማ ተዛዚሙ ኣስታት 6,000 ካብ ዝነበረ ሰራዊት ግብፂ 3,300 ሙታት 1,600 ቁስላት ኣስታት 1,000 ምሩኻትን ኮይኖም እዮም እቲ ኩናት ብጸብለልታ ኢትዮጵያውያን ተዛዚሙ ግብፃውያን ኣብ ኩናት ጉራዕ ዝበጽሖም ንዋታውን ህይወታውን ኪሳራ ምስ ዲፕሎማስያዊ ተደሚሩ ንኻሊእ ግዜ ወራር ከይሓስቡን ከይምለሱን ዝገበረ ኩናት ተገይሩውን እዩ ዝውሰድ ናገሩ ብእግሪ ሓሳብ ከርገጸ መተማ ወሪድያ እግሩ ተንፈጽፈጸ ከመ ዮሐንስ ሐዋርያ ክሳድል ተቆረጸ ኣምላኽ ያበረካ ፍቕሪ መጸገነት ሃብካል ተመርጸ ሃፄ ዮሐንስ ራብዓይ ብዲፕሎማሲ ዝኣምኑ ዘይምእኹል ስርዓት ምሕደራ ንምዝርጋሕ ዝፀዓሩ ፖለቲካዊ ክትዕ ዝለመዱን ስልጣን ብልዝብ ክኸውን ዝፀዓሩ ንጉስ መንባሮም ዛንታ ህይወት ታሪኾም የመላኽት ብመዳይ ዲፕሎማሲ ምስ ሃገራት እንግሊዝን ፈረንሳይን ርክብ ንምምስራት ዝፀዓሩ ኮይኖም ቅድምን ድሕርን ውግእን ምስ ግብፂ ዝነበረ ጎንፂ ብሰላም ክፍታሕ እውን ጽዒሮም እዮም ብቐጻልነት ኣብ ዝገበርዎ ርኽቢ ድማ 4 ጳጳሳት ካብ ግብፂ ብዲፕሎማስያዊ ጻዕሪ ናብ ኢትዮጵያ ኣምፂኦም እዮም ሃፄ ዮሐንስ ራብዓይ ብፍቕሪ ሃገር ዝዓወዱ ስለ ምንባሮም መፈጸምታ ህይወት ታሪኾም ዝነበረ ኩናት መረጋገጽ እዩ ውሽጣዊ ምትፈናንን ንሕንሕ ስልጣንን ኣብ ዝነበረሉ እዋን ባዕዳዊ ወራር ኣጋጢሙ ኢሎም ንኹሉ ሓዲጎም ናብ መኸተ ዝበፈሩሉ እዋን መርኣያ ፍቕሪ ሃገሮም ተገይሩ እዩ ዝውሰድ ቅድሚ 136 ዓመት 2 መጋቢት 1881 ምስ ድርቡሽ ማህዲስ ኣብ ዝነበሮም ኩናት ኣብ መተማ ተሰዊኦም እቶም ፈታዊ ዓዶምን ህዝቦምን ሰራዊት ድርቡሽ ናብ ጎንደርን መተማን ኣትዩ ህዝቢን ተበሳብስ ግዝኣትን ትዕምርር ኣብያተ ክርስቲያናትን ገዳማትን እንተቃጽል ኣመንትን ኣቕሽትን እንተሓርድ ከም ንጉስ ዘይኮኑስ ከም ተራ ወታደር ተዋጋኣይ ኮይኖም ኣዋጊኦምን ዝተሰዉ ሃፄ ዮሐንስ ራብዓይ እታ እንኮ ህይወቶም ዘሰውእላ ሃገር ላዕላውነት ኣየድፍርን ኢሎም እዮም እዚ ኣየድፍርን ኣይግዛእን ባህላይነት ካብ ውሉድ ናብ ወለዶ እናተሰጋገረ መፅኡ ድማ ኣብ 1888 ወራሪ ጣልያን ንሓንሳእን ንሓዋርን ኣብ ዓድዋ ተቐቢሩ እዩ ዓወት ኢትዮጵያውያን ዓወት ኣፍሪካውያን ዓወት መላእ ጸለምቲ ህዝብታት ዓለም ኮይኑ ኣብ ታሪኽ ዓለም ሰፊሩ ይርከብ ኢትዮጵያውያን ኣብ ላዕላውነትን ግዝኣታዊ ሓድነትን ጀግንነትን ዘርእይዎ ታሪኽ ወለዶ ዝዘበን ኩለ መዳያዊ ላዕላውነት ከረጋግጽ ትጽቢት ዝግበረሉ እዩ ብምግብን ቴክኖሎጂን ላዕላውነቱ ዘረጋገጸ ወለዶ ሕድሩ ብስርዓት እንተተቐቢሉ እዩ ብሩኽ ንጉስ ኣብ መተማ ሞይቱ ብሩኽ ንጉስ ኣብ መተማ ሞይቱ ተመልከቲ ሕዚ ድማ ናብ ዜና ዕዳጋ ኢና ክንሰግር ኣብ ዝሓለፉ 5 ዓመታት ኣብ መከፋፈሊ ጣብያታት ብዝተሳለጡ ስራሕቲ ምዕባይ ዓቕምን ምምዕባልን ተወሳኺ 310 ሜጋዋት ሓይሊ ምርካብ ምኻሉ ሓይሊ ኤሌክትሪክ ኢትዮጵያ ኣፍሊጡ ዳይሬክተር መተሓበሪ መምርሒ ሪጅናት እቲ ትካል ጋሻው እንድርያስ ከም ዝገለጽዎም በብዋኑ ናማዕበለ ምስ ዝመጽእ ዘሎ ምስፍሕፋሕ ከተማታትን ኢንዱስትሪታትን ተዛሚዱ ድሌት ሓይሊ ንምምላእ እናተሰርሐ ይርከብ ነዚ ድማ ሓደሽቲ ህንፀት መሰረተ ልምዓት ሓይሊ እናተሳለጡ ከም ዝኾኑ እዮም ገሊጾም ዘለዎም ካብዚ ሓሊፉ ነባር መከፋፈልቲ ጣብያታት ዓቕሞም ናይ ምዕባይን ምስፍሕፋሕን ስራሕቲ ምክያዶም ኣብርሆም ኣብ ዝሓለፉ 5 ዓመታት ነባር መከፋፈሊ ጣብያታት 22 ዝኾን ፓወር ትራንስፎርመራት ብምትካል 310 ሜጋዋት ተወሳኺ ሓይሊ ምርካብ ተኻኢሉ ምባሎም ካብቲ ትካል ዝረኸብናዮ ሓበሬታ የረድእ ብዘበናዊ መንገዲ እንጆሪን ንእታወት መድሓኒት ዘገልግል ዕንበባ ሳፎርን ብምፍራይ ንዕዳጋ ወጻኢ ዘቕርብ ኩባንያ ኣብ ቦሌ ለሚ ኢንዱስትሪ ፓርክ ንምጅማር ዘኽእል ስምምዕነት ከቲሙ ኣብቲ ሰነድ ስምምዕነት ዋና ፈጻሚ ስራሕ ኮርፖሬሽን ልምዓት ፓርክታት ኢንዱስትሪ ፍስሓይ ታገሱን ዋና ፈጻሚ ስራሕ ፋርሚንግ ኢንዱስትሪ ኣፍሪካ ናሱር መሐመትን ክታሞም ኣንቢሮምሉ ኣለዉ እቲ ኩባንያ ዘመናዊ ቴክኖሎጂ ብምጥቃም ብቨርቲካል ፋርሚንግ ብምፍራይ ናብ ዕዳጋ ወጻኢ ዝልእኺ ተባሂሉሎም ብመሰረት እዚ ኢትዮጵያ ግንባር ቀደም ናይ ኢንጆሪን ሳፎርንን ለኣኺት ሃገር ንምግባር ከም ዝስራሕ ዘሎ ናሱር መሐመት ገሊጾም እዮም
حزدمانا بزينا وطاقن سجر تملكتي سبب سلطان أمريكان يوكرينن مس روسيا ناب سممع سلام كبس حزقل زررب نمكير أب سعود عرب تراقبهم مراحي نايتا نزيزة تتناقض زلا حجر وراس عرات محمد بن سلمان مسكرتيوم بريزيدنتات بفلاديمير بوتينن دونالد ترامبن حيال زمدنا كم زلو ومينقر መንግስቲ سعود عرب ኣብ መንጎቶም ተዋጋእቲ ወገናት መንጎኛ ብምዃን ንጡፍ ተራ ክጻወት ምዃኑ ፍሊጡሎም ጎረቤት سعود عرب ዝኾነት ኳታር እውን ኣብ ዝሓለፉ 20 ዓመታት ኣብ ዓለም ሰላም ብምምጻእ እትፍለጥ ሃገር ኮይናላ ኣብዚ ሕዚ እዋን ኳታር ኣብ መንጎ እስራኤልን ሓማስን ስምምዕ ተኽሲ ጠጠው ምባል ንኽብጻሕ መሪሕ ተራ ዝተጻወተት ኮይና ቅድሚኡ ካልኦት ብዙሓት ምቁራጽ ተጻቦታት ንኽግበሩ ሓጊዛ እያ تبلكتي أب موداتا كند زيناتاتي كلاليكم اندحر تجينا سرحنا إثيوبيا كبت حاجة زي نتوزع نخالوت كترد زخل عغم الواكبلو قدام منستر أبي حمد قليزهم ركب حزب عفار صوماليان نمتن خارز علم سنة سرعة إفطار تساليتهم كاب زينواتي سبب سلطان أمريكان يوكرينن مس روسيا ناب سممع سلام كبصح زخيل زررب نمكياد أب سعود عرب آتيوم باركة استملكتي معد زينا بزيزات زينا سلام كتالكم عزينا مسجن سلام